ሓደ መዓልቲ ኣብ ሓደ ሆስፒታል ሳሕቢ መሬት ዘይቆጻጸሮ ህጻን ይውለድ። ከመይ ገይሩ ከም ዝሳፈፍን ንምንታይ ከም ዝኾነን ዝምልስ ሰብ ኣይነበረን። ኣዲኡ ግን ወዳ ዝበለጸ ፈትያቶ እምበር ፈጺማ ኣይጸለአቶን። ግን ሰንኪ ዝውህብትኦ እዚ ካብ ካሊእ ኣደ ንላዕሊ ዋጋ ከም ትኸፍል ምንም ኣይፈለጠትን። ሰላም ክቡራት ተኸታተልቲ ቻናልና፣ ሓደሽቲ ኮይንኩም እንኳዕ መጻኹም፣ ዝነበርኩም ተኾይንኩም እንኳዕ ተመለስኩም። ሎማዓንቲ እውን ከምቲ ልሙድ ሰሓባይ ፊልም ሒዘልኩም መጽየ ኣለኹ። ላይክ እና ሳብስክራይብ ምግባር ከይትርስዑ። ክሳብ መወዳእታ ሰናይ ጻንሒት። ፊልምና ንጅምር ኣብ ሓንቲ ሓያል ዝናብ ዝዘንበላ ዝነበረት ጸልማት ምሸት፣ ናታልያ እትበሃል ሓንቲ ነብሰ ጹር ኣደ ናይ ሕርሲ ሰዓት ኣኺሉ ስለ ዝነበረ ናብ ሆስፒታል እናተጓየየት እዩ። ናታልያ ኣቦ እዚ ህጻን መን ምዃኑ ስለ ዘይትፈልጦ ኣዲኣ ኣሊና እያ ሒዛታ ንሆስፒታል ትኸይድ። ናይ ናታልያ ጉዳይ ብጣዕሚ እናኸበደን መፍርሒ እናኾነን እዩ ዝኸይድ ነይሩ። ኣዲኣ ኣሊና ብጣዕሚ ተጨናኒቓ ሆስፒታል ዋላ ትውሰዳ ደኣ እምበር ማእኸል ለይቲ ስለ ዝነበረ ዝሰርሕ ዶክተር ኣይረኸባን። ግን እዚ ንናታልያ ሕርሳ ዘጽንሕ ምኽንያት ኣይነበረን። ኣብኡ ዝነበረት ነርስ እናሓገዘታ እውን ኣብ ሓደ ክፍሊ ኣትያ ወዲ ትወልድ። እቲ ህጻን መጀመርያ ክርእዮ እንከለዋ ግን ንታሕቲ ዘይኮና ደኒነንስ ንላዕሊ እየን ኣንቃዕሪረን። ምኽንያቱ እቲ ህጻን ተወሊዱ ከምቶም ካልኦት ይበኪ ዘይኮነስ ይንሳፈፍ እዩ ነይሩ። ኣብዚ ሓንቲ ክፍሊ ዘለዋ ሰለስተ ኣንስቲ ዝርእዮ ኣለዋ ክኣምና ኣይከኣላን። ናታልያ ግን ደስ ኢልዋ ነይሩ። ነዲኣ ድማ ኣብ ገዛና መልኣኽ ተወሊዱ እናበለት እናሰሓቐት ትነግራ። ድሕሪ እዚ ናታልያ ነዲኣን እዚ ጉዳይን ዜናን ማንም ክሰምዖ ስለ ዘይደልያ ሰብ ከይርእየን ካብቲ ሆስፒታል ክወጻ ይዳለያ። እታ ነርስ ንክኸዳ ሰዓተን ገና ከም ዝኾነን ክጸንሓ ከም ዝግብኣን ትነግረን። ግን ኣይሰምዓኣን። እናተዛረበት እንከላ እውን ኣብ መንጎና ኣይወጻ። ገዘአን ተመሊሰን ክኣትያ እንከለዋ ኣዲኣ ንናታልያ ኣሊና ተጨኒቓ ኣቦ እዚ ቆልዓ እዚ ግን ትፈልጥዮ ዶ ኢላ ትሓታ። ናታልያ ግን ብደንቢ ርግጸኛ ስለ ዘይነበረት ከይመለሰት ሱቕ ትብል። ኣሊና ዘይከም ናታልያ እዚ ከም በረከት ዘይኮነስ ከም መርገም እያ ሪኣቶ። እቶም ጎረባብቲ ብዛዕባ እቲ ቆልዓ ክፈልጡ ከም ዘይብሎም ብተደጋጋሚ እናነገረት እውን እቲ መጋረጃታት ኩሉ ተዓጽዮ። ድሕሪ እዚ ንዚ ህጻን ሽም ይመርጻሉ እሞ ኦስካር ይብልኦ። ኦስካር ሰንኪ እቲ ናይ ምንስፋፍ ክእለቱ ንምዕባዩ መቸገሪ ቆልዓ እዩ ነይሩ። ክድቅስ ኢለን ሓዲገንኦ ክወጻ እንከለዋ ናብ መሬት ዘይኮነስ ናብ ሰማይ ጸዲፉ እዩ ዝጸንሐን። ካልኦት ቆልዑት እናተቐጥቀጡሉ ዝዓበዩ ቁልፊ ኦስካር ንኸይጸድፍ እዩ ዝእሰረሉ። ካልኦት ቆልዑት ተገምጢሎም ንኸይጸድፉ መተርኣስ ክድገፉ እንከለዉ እውን ኦስካር ግን ንሰማይ ስለ ዝኾነ ዝጸድፍ ኩሉ ዓይነት ረጎድቲ ኮምቦርታታትን ፍርናሻትን ኣብ ልዕሊ ገዝኡ ይንጸፈሉ። በይኑ ሓዲገንኦ ካብቲ ክፍሊ ክወጻ እውን ብጣዕሚ እየን ዝጭነቓ ነይረን። ምኽንያቱ ከም ገሊሉ እንድሕር ደኣ ብመስኮት ሸሊኹ ፈጺመን ኣይክረኽብኦን፣ ተንሳፊፉ ድማ ናብ ወርሒ ክስቀል እዩ። ሰንኪ እዚ እውን ናታልያን ኣሊናን ዋላ ንሓንቲ ደቂቃ ኣይፍለየኦን። ቀስ እናበለ እውን ኦስካር ክዓቢ እንከሎ ብጣዕሚ ጎበዝን ንፉዕን ቆልዓ ይኸውን። ግን ክሳብ ሕጂ ደገ ዝበሃል ወጺኡ ኣይፈልጥን። እነንበይትኡ ንክኸይድ ኮነ ካልኦት ሰባት ክርእይዎን ምህላዩ ክፈልጡን ፈጺማ ኣይትደልን። ኦስካር ደኣ ኣብ ገዝኡ እንታይ እናገበረ ዓብዩ እንድሕር ኢልኩም፣ ምሉእ መዓልቲ ናይ ባትማን ፊልም እናረኣየ እዩ። ንባዕሉ እውን ከም ኣስማተኛ ጅግና እዩ ዝቖጽር። ምኽንያቱ ከም ናይ ሱፐርማን ናይ ምንፋር ክእለት ነይርዎ። ብመስኮት ካልኦት ቆልዑት እናተጫወቱ ስለ ዝርኢ ነበረ እውን ንናታልያን ኣሊናን ንምንታይ ደገ ክኸይድ ከም ዘይፈቕዳሉ ብተደጋጋሚ ይሓተን። እቲ ትኽክለኛ ምኽንያት ግን ኦስካር ተቐቢሉ ክኣምነሉ ስለ ዘይኽእል እንከይመለሳሉ ሱቕ ይብላ። ኦስካር እውን በተን ሓዘን ዝተመልአን ኣዒንቲ ብመስኮት ነቶም ናብ ትምህርቲ ቤት ዝኸዱ ቆልዑት ብምርኣይ ይምለስ። ኦስካር ኣብዚ ገዛ ምንባር እንድሕር ቀጺሉ ክሳብ ዝኣርግ ክእሰር ምዃኑ ስለ ዝተረድኦ እውን ሓደ መዓልቲ ብመስኮት ክሃድም ይፍትን። ግን እነንበይትኡ ኣሊና ኣብ ትኽክለኛ ሰዓት ስለ ዝረኣየቶ ጎቲታ ንገዛ ተእትዮ እሞ ንምንታይ ከምኡ ጌርካ ኢላ ትጻረፎ። ግን እዚ እኹል ኣይነበረን። ኣሊና ወዳ ከም ዘይጠፍእ ርግጸኛ ንምዃን ኩሎም መስኮታት ብምስማር ወቂዓ ከም ዘይክፈቱ ትገብሮም። ኣሊና ቅጽል ኣቢላ ንኦስካር እዚ ከቢድ ሓቂ እዚ ክትፈልጦ ኣለካ። ተቐቢልካዮ ዘይምንባር እውን ካሊእ መማረጺ የብልካን። ካብዚ ገዛ እዚ ፈጺምካ ኣይክትወጽን። ከምቶም ካልኦት ቆልዑት ምንባርን ምጭዋትን ምምሃርን ዓቕሚ ኣይክህልየካን። ኩሉ ዘድልየካ ትምህርቲ ገዛኻ ገብረልካ ኢላ ክትዛረብ እንከላ ናታልያ ብጣዕሚ ትሓርቕ። ክሳብ መኣዝ ኢና ኣብ ገዛ ሓቢእና ክነንብሮ? ኣነ ንስኽን ሓደ መዓልቲ ምሟትና ኣይቀርየናን። ኦስካር ኣብቲ ሰዓት ንሱ ንደገ ዓለም ከይተላመደ ተጸኒሑ ከመይ ገይሩ እዩ ክነብር ኢላ ትሓታ። ናታልያ ንኦስካር ሰንኪ ክእለቱ ካብ ሰብ ክትሓብኦ ዘይኮነስ ክተላምዶ ከም ዘለዋ ተረዲእዋ ክልተ ናይ ሚዛን ሓጫዊ ናብ ጅቡኡ ኣእትያ ኣብ መሬት ደው ከም ዝብል ምስ ገበረቶ ኣዲኣ እናተዛረበት እንከይሰምዐታ ሒዛቶ ንደገ ንመጀመርያ ግዜ ትወጽእ። ቁሩብተይ ምስ ተንቀሳቐሱ እውን እዚ ሚስጥር እዚ ንማንም ሰብ ከይትነግር፣ እንድሕር ደኣ ንማንም ሰብ ነጊርካ ከም ሱፐርማን ዝበልካ ጅግና ኣይክትከውንን ኢላ ተፈራርሖ። ካብቲ መዓልቲ እሱ ንደሓር እውን ምስ ኣዲኡ ንደገ ብተደጋጋሚ ምውጻእን ምንቅስቓስን ይጅምር። ግን ሓደ መዓልቲ ንዕዳጋ ከይዶም እንከለዉ ኣብ ደገ እናተጸበያ ይጸንሕ እሞ ምስ ሓንቲ ንብረት ተሸኪማ ትኸይድ ዝነበረት ቆልዓ በጋጣሚ ይጋጨ። እዛ ዝተጋጨየቶ ቆልዓ ኣጋታ ትበሃል። ደፋርን ተናዳዲትን ስለ ዝነበረት እውን እቲ ንብረታ ስለ ዘውደቖ ክልተ ሃይላንድ ተልዕል እሞ ኣሸኪማቶ፣ "እዚ ቅጽዓትካ እዩ፣ ንገዛይ ድማ ሒዝካዮ ክትከይድ ኢኻ" ኢላ ትነግሮ። ኦስካር ግን ነታ ኣብ ድኳን ዝነበረት ኣዲኡ ይጽበ ስለ ዝነበረ ፍቓደኛ ኣይነበረን። ኣጋታ ሕልፍ ኢላ ሃሊኻ ክትዛረቦ እንከላ ግን ፍቓደኛ ይኸውን እሞ እተን ሃይላንድ ተሸኪሙ ይስዕባ። ክኸይድ እንከሎ ግን ነዲኡ ናበይ ከም ዝኸይድ ኣሎ ፈጺሙ ኣይነገራን። ናብ ናይ ኣጋታ ገዛ ጉዕዞ ክጅምሩ እንከለዉ ኦስካር ክልተ ናይ ሚዛን ሓጫዊኑ ጅቡኡ እኒሀ፣ ኣብ ታሕተዋይ ጅቡኡ ድማ ክልተ ረዘንቲ ኣእማን እኒሀ። ምስቲ ሃይላንድ ማይ ተወሲኹ ብጣዕሚ ከቢድዎ ነይሩ። ምኽንያቱ ቅድሚ ሕጂ ከበድቲ ነገራት ተሸኪምካ ምኻድ ኣይለመደን። ንኽቐሎ ኢሉ እውን እተን ኣብ ጅቡኡ ዝነበራ ኣእማንን ናይ ሚዛን ሓጫዊንን ኣውጺኡ ይድርበን። ቁሩብ ተጓዒዞም ኣብ ናይ ኣጋታ ገዛ ክበጽሑ እንከለዉ ኣጋታ እተን ዝተሸክመላ ሃይላንዲ የቐንየለይ ኢላ ክትቅበሎ ኢዳ ትሰድድ። ኦስካር ግን ንኽህባ ፍቓደኛ ኣይነበረን። ምኽንያቱ እተን ሃይላንድ ድሕሪ ሂብዋ ተንሳፊፉ ንሰማይ ምኻዱ እዩ። ኣጋታ ከምቲ ዝበልኩኹም ተናዳዲትን ህልኸኛን ስለ ዝነበረት ተባኢሳ እተን ሃይላንድ ትምንጥሎ። ካብ ኢዱ ክለዓላ እንከለዋ ኦስካር ብጣዕሚ ስለ ዝፈኾሰ ተንሳፊፉ ንሰማይ ይድይብ። ግን ብልዕሊኡ ናይ ብራንዳ ጽላል ስለ ዝነበረ ኣርሒቑ ኣይተጓዓዘን። ኣጋታ እዚ ክትርኢ እንከላ ብጣዕሚ ትድንግጽ። ልዕሊኡ ግን ተደኒቓ ስለ ዝነበረት ሱፐርማን ርእየ እናበለት ብእግሩ ስሒባ ናብ መሬት ተውርዶ። ግን ሕጂ እውን ተመሊሱ ንሰማይ ይኸይድ ስለ ዝነበረ ኦስካር ንኽትሕግዞ ይልምና። ኣጋታ እውን እዚ ሰሚዓ ሓዲጋቶ እናጎየየት ንገዛኣ ትኣቱ እሞ ሓዲጋቶ ዝኸደት መሲልዎ ብጣዕሚ ይሓዝን። ግን ቁሩብ ጸኒሓ ሓንቲ ረዛን ፒንክ ከለራ ሻንጣ ሒዛሉ ትመጽእ። ሓሳባ ተሳኺዒላ ኦስካር ነዛ ኣእማን ዝመልአት ሻንጣ ክሽከም እንከሎ ናብ መሬት ይምለስ። ናይ ቀረባ መሓዙት ክኾኑ እንከለዉ እውን ኣጋታ እዚ ምስጢር እዚ ንማንም ንኸይትዛረብ ኦስካር ከም ትምሕል ይገብራ። በቲ ሓደ ገጽ እነንበይትኡን ኣዲኡን ብጣዕሚ እየን ተጨኒቐን እኒዋ። እታ እምኒ ካብ ገሊላ ካብ ጅቡኡ ወጺኣ እሞ ተንሳፊፉ ንሰማይ ደይቡ ከይኸውን ድማ እየን ዝሰግኣ። ንኽእልሻ ትጓየየን ይኸጻ። ቁሩብ ምስ ተንቀሳቐሳ ኣሊና እተን ኣብ ጅቡኡ ነበራ ናይ ሚዛን ሓጻዊን ትረኽበን እሞ በቃ ኣውጺእወን እዩ ተንሳፊፉ ሰማይ ከይዱ ኣሎ። ድሕሪ ሕጂ ፈጺምና ኣይክንረኽቦን ኢላ ንናታልያ ትነግራ። ግን ድሕሪ ዝተወሰነ ደቓይቕ ኦስካር ንገዝኡ ይምለስ እሞ ኣጋታ ትበሃል ቆልዓ ከም ዝተፋለጠን ቦርስኣ ሂባ ከም ዘድሓነቶን ነዲኡ ናታልያ ይነግራ። ናታልያ እዚ ምስ ሰምዐት ገጻ እስር ኣቢላ ብዘፍርሕ ድምጺ ንኣጋታ ከም እትነፍር ነጊርካያ ዲኻ ኢላ ትሓቶ። ኦስካር እውን ከመይ ከም ዝቕጻዕ ፈሪሑ ስለ ዝነበረ ሓስዩ ኣጋታ ብዛዕባ ምንፋሩ ከም ዘይትፈልጥ ንናታልያ ይነግራ። ካብቲ መዓልቲ እሱ ንደሓር ኣጋታን ኦስካርን ዝፋተዩ ናይ ቀረባ መሓዙት ይኾኑ። ኩሉ ግዜ ድማ ብሚስጥር ኣብ ገዝኡ ትመጽእ እሞ ትጭውት እዮም ዝውዕሉ ነይሮም። ነቲ ካብ ገዝኡ ክወጽእ ፈጺሙ ዘይፍቀደሉ ዝነበረ ኦስካር እዚ ዓብዪ ነገር እዩ ነይሩ። ድሕሪ ክንደይ ዓመት ኣብ ገዛ ምስኡ ዝጫወት ቆልዓ ረኺቡኒ። ግን ሓደ መዓልቲ ኣጋታ ብዝሰኣለቶ ስእሊ ናታልያ እቲ ሚስጥር ከም ትፈልጥ ርግጸኛ ትኸውን እሞ ናብቲ ገዛ ክትጫወት ክትመጽእ እንከላ ኦስካር ከም ዘየሎ እናነገረት ተባርራ። ኣጋታ ምስ ኦስካር ክትጫወት ኩሉ ግዜ ንገዝኡ ትመላለስ ነይራ። ግን ናታልያ ብተደጋጋሚ ክተባርራ እንከላ ክትሰላቶ ትጅምር። ግዜ እናኸደ ክኸይድ እንከሎ ድማ ናብቲ ገዛ ምምልላስ እናገደፈቶ ትመጽእ። ኣብዚ ሰዓት እዚ ናታልያን ኣሊናን ኣብ ዓይኒ ጎረባብቲ እየን ኣትየን እኒዋ። ንኦስካር ምስቶም ካልኦት ቆልዑት ንኽጫወትን ትምህርቲ ንክኸይድን ስለ ዘይፈቕዳሉ ነበራ እውን ከም ሕማቓት ሰባት እየን ዝረኣያ ነይረን። እቶም ጎረባብቲ ንኦስካር ኣመና ስለ ዝሓዘንሉ ናብ ፖሊስ ሪፖርት ይገብሩ። እቶም ፖላዊስ እውን ሓንቲ ለይቲ ከይሓደሩ ሽዑ መዓልቲ ይመጹ እሞ ንኦስካር እንድሕር ደኣ ትምህርቲ ዘይጀሚረንኦ ክኽሰሳን ክእሰራን ከም ዝኽእላ ይነግርወን። ሕጂ እንከይፈተዋ ንኦስካር ትምህርቲ ክሰድኦ እኒዋ። ግን ክሰድኦ እንከለዋ ደስ ስለ ዘይበለን ኣዲኡ ናታልያ ኩሉ ግዜ ሒዛቶ ትኸይድ ነይራ። ኦስካር ከምቶም ካልኦት ቆልዑት ዓብዩ ታራ ህይወት ክነብር ዘይምኽኣሉ ብጣዕሚ የሕዚንወን እኒሀ። ንኦስካር ንትምህርቲ ኣብጺሐንኦ እናተመለሳ እንከለዋ እውን ኣብ መኪና ኮፍ ኢለን ሓንቲ ቃል ከይተዛረባ ክልቲኤን ኣዒንተን ንብዓት ይመልእ። ኣዲኣ ኩሉ ነገር ተረዲእዋ እዩ። ኣብዚ ንትምህርቲ ቤት ንክኸይድ ዝግደደሉ ማሕበረሰብ ክነብር ስለ ዘይኽእል እውን ሒዘንኦ ካብቲ ዓዲ ርሒቐን ናብ ሓደ ገጠራማ ከባቢ ይኸዳ። ከምዚ ኢሉ ብዙሕ ዓመታት ይሓልፍ እሞ ኦስካር ሙሉእ ሰብኣይ ኮይኑ ንሪኦ። ኣዲኡ ናታልያ ብጣዕሚ እያ ኣሪጋ እኒኣ። ኣሊና ግን ሞይታ እያ። ኦስካር ዓብዩ ሰብኣይ ሙሉእ ዋላ ይኹን ደኣ እምበር ክሳብ ሕጂ ንኣጋታ ክርስዓ ኣይከኣለን። ኩሉ ግዜ ስለ ዝናፍቓ እውን እታ ሓደ ግዜ ዝሃበቶ ፒንክ ሻንጣ ሒዝዋ እዩ ኮፍ ዝብል። ህይወቱ ሕጂ እውን ከምቲ ናይ ቀደም ተመሳሳሊ እዩ እኒሀ። ካብ ገዛ ፈጺሙ ኣይወጽእን። ኩሉ ነገር ድማ ኣብ ውሽጢ እዩ ዝገብር። ህይወቱ ብምስጢር ዝተመልአን ብዘይካ ኣዲኡ ካሊእ ዝቐርቦ ሰብን ኣይነበሮን። ህይወቱ ብጣዕሚ መሰልቸውን ሓዘን ዝመልኦን እዩ ነይሩ። ብርእሱ እውን እንድሕር ደኣ ዓለም መን ምዃኑ ፈሊጡ ከምቲ ዝፈትዮ ኣክተር ሱፐርማን ፍሉጥን ጅግና ዓድን ተባሂሉ ከም ዝቑጸር እናሓሰበ ይጸንሕ። ኣዲኡ ግን እዚ ሓሳብ ምንም ኣይፈተየቶን። እቲ ዝምነየሉ ህይወት ከምቲ ዝሓስቦ ጽቡቕ ከም ዘይኮነ እናረድአት እውን ሓሳቡ ንክቕይር ትልምኖ። ናታልያ እንድሕር ደኣ ዓለም ብዛዕባ ወዳ ፈሊጡ ደጊማ ከም ዘይትረኽቦ ብደንቢ ትፈልጥ እያ። ኦስካር እውን ምእንቲ ኣዲኡ ክብል ፍቓደኛ ኮይኑ ዓቕሊ ገይሩ ኣብታ ኩሉ ግዜ ዝሕበአላ ገዛ ምንባሩ ይቕጽል። ግን ሓደ መዓልቲ ነዲኡ ከይነገራ ሻንጥኡ ገይሩ እናጎየ ካብ ገዛ ይወጽእ። ድሕሪኡ ንሓደ ናይ ቴሌቪዥን ፕሮግራም ይኸይድ እሞ ናይ ሰባት ፍሉይ ዝበለ ክእለታት ኣብ ዝረኣየሉ ፕሮግራም ኮፍ ይብል። ናታልያ ኣብ ገዛ ኮይና ቲቪ ክትውልዕ እንከላ ወዳ ኦስካር ትሪኦ እሞ ብጣዕሚ ትድንግጽ። ግን ሕጂ ኦሮማይ ከይዱ ስለ ዝኾነ ክትገብሮ እትኽእል ነገር የለን። ኣብታ ዕለት ንሳ እውን ኦስካር ዓለም ሙሉእ ዝፈልጦ ተንሳፋፋይ ወዲ ተባሂሉ ይፍለጥ። ኣብቲ ዝቕጽል መዓልቲ ዴቪድ ምስ ዝተባህለ ሰብኣይ ይራኸብ እሞ ዓለም ሙሉእ ዝፈልጦ ኮኸብ ክገብሮ ከም ዝኽእል ንኦስካር ይነግሮ። ኦስካር እውን ፈቓደኛ ኮይኑ እቲ ናይ ኮንትራክቶም ስምምዕ ምስ ፈረመ ካብ ዴቪድ መንበሪኡ ዝኸውን ዓብዪ ቬላ ይቕበል። ኦስካር እውን ብተኸታታሊ ኣብ ብዙሓት ቴሌቪዥናትን ጋዜጣታትን መጻሕፍትን ምርኣይ ዝተለመደ ይኸውን። እንከይደንጎየ ዓለም ሙሉእ ዝፈልጦ ሰብ ስለ ዝኾነ እውን ብዝሓለፎ ጋዜጠኛታትን ተኸታተልትን እዮም ዘጓየይዎ። ሓደ መዓልቲ ግን ኦስካር ስርሑ ወዲኡ ንገዝኡ ክምለስ እንከሎ ከምቲ ቆልዓይ ክኾኖ ደልየ ነበርኩ ጅግና ድየ ኮይነ እነኹ ኢሉ ንንባዕሉ ይሓትት። ግን እቲ መልሲ መሐጎሲ ኮይኑ ኣይረኽቦን። ምኽንያቱ ከምቲ ዝደልዮ ነበረ ዘይኮነ ጅግና ኮይኑ እኔስ ንሰባት ዘዘናግዕ ቀልዲ እዩ። ግዜ ክሓልፍ እንከሎ እውን ዓለም ሙሉእ ዝፈልጦ ሰብ ምዃን እናጸልኦ ይመጽእ። ኦስካር ብዙሓት መጻሕፍቲ ክጸሓፉ እንከለውን ፊልምታትን ዶኩመንትራትን ክስርሑ እንከለዉ ኣዲኡን እነንበይትኡን ከም ሕማቓት ሰባት ይረኣያ ስለ ዝነበራ ብጣዕሚ ይጸልእዎ ነይሩ። ሓደ መዓልቲ እውን ኣብ ሓደ ናይ ቴሌቪዥን ፕሮግራም መልኣኽ ኣምሲሎም እናተንሳፈፈ ከርእይዎ እንከለዉ ኦስካር ዓቕሉ ወዲኡ ብጣዕሚ ይናደድ እሞ እቲ ክዳውንቲ ኣውፂኦም ንኽድርብይሉ እናነገረ መልኣኽ ከም ዘይኮነ ይነግሮም። እዚ ህይወት እዚ ዝነበሮ ዓቕሊ ወዲኡ ስለ ዝነበረ እውን ናብ ወዲኡ ይኸይድ እሞ እቲ ህይወት መንይዎ ምስኣ ከምቲ ነበሮ ህይወት ክነብር ከም ዝደሊ ይነግራ። ኣብቲ ዝቕጽል መዓልቲ እቲ ጉዳይ ንምውዳእ ናብ ዴቪድ ከይዱ እቲ ኮንትራክቶም ከም ዝተወድአ ይነግሮ። ዴቪድ ኣብ ጫፍ ምስ በጽሑ ክሃድም ከም ዘይግብኦ ይነግሮ። ኦስካር ግን ብጣዕሚ ተሰላቹ ስለ ዝነበረ ሃሊኹ እዩ ነይሩ። ዴቪድ እንታይ ክገብር ከም ዘለዎ ክሓቶ እንከሎ እውን ወይ ሞይቱ ወይ ተንሳፊፉ ጠፊኡ ኢልካ ንሰባት ዜና ንገር፣ ኣነ ተሓቢአ ህይወተይ ክቕጽል እየ ኢሉ ይነግሮ። ግን ሕጂ ካብ ሚድያን ዴቪድን ጥራይ ዘይኮነስ ካብ ኣዲኡ ናታልያ እውን እዩ ዝፍለ ኣሎ። ምኽንያቱ ናታልያ ኣዲኡ ምዃና ስለ እትፍለጥ ምስኣ ተነቢሩ ሓደ መዓልቲ መርካዊ ይተርፎን። ኣብቲ ዝቕጽል መዓልቲ እውን ሰበር ዜና ተባሂሉ ኣብ ኩሎም ቴሌቪዥናት ዓለም እቲ ዝንሳፈፍ ወዲ ብዘይፍለጥ መንገዲ ሞይቱ ተባሂሉ ይንገር። ኩሉ ሰብ ንናይ ባዕሉ ሓሳባት ነይርዎ። ብዙሓት ጋዜጠኛታት ድማ ንናታልያ ብዛዕባኡ ንምፍላጥ ብተደጋጋሚ ይመላለስዋ ነይሮም፣ ግን ንሳ ሓንቲ ቃል ከይተዛረበት እያ ተባርሮም ነይራ። ከምዚ እናበሉ ዝተወሰኑ ዓመታት ይሓልፉ እሞ ኣዲኡ ንኦስካር ናታልያ እውን ትመውት። ኦስካር ግን ኣብ ካሊእ ከተማ ዝተፈለየ ህይወት እዩ ዝነብር ኣሎ። ገጹ ንኸይፍለጥ ነዊሕ ጭሕሚ እዩ ነይርዎ። እቲ ናይ ምንስፋፍ ክእለቱ ማንም ሰብ ንኸይፈልጥ እውን ንነብሱ ምስ ዊልቸር ኣሲሩ ኩሉ ግዜ ብኡ እዩ ዝጓዓዝ። ዜሩ ዜሩ ምኻድ ኣይኽእልን። ሕዚ ኣብ ሓደ ሆቴል መስተኣናጋዲ ኮይኑ ክሰርሕ እንከሎ መንነቱ ሙሉእ ንሙሉእ ይቐይርዎ። ኩሉ ናብቲ ሆቴል ዝመጽእ ዝነበረ ሰብ እውን ብጣዕሚ ይፈልጦን ይፈትዮን እዩ ነይሩ። ሓደ መዓልቲ ግን በጋጣሚ ነታ ናይ ቁልዕነት መሓዝኡ ኣጋታ ይረኽባ። ኣጋታ ንኦስካር ዝፈለጠቶ እታ ቁልዕነቱ ሂባቶ ዝነበረት ፒንክ ሻንጣ ሕጂ እውን ተሸኪማ ይዘውር ስለ ዝነበረ እዩ። እዞም ናይ ቁልዕነት መሓዙት ደጊሞም ስለ ዝተራኸቡ ብጣዕሚ እዮም ሕጉሳት ነይሮም። ግን ሕጂ ኩላቶም እዮም ተቐይሮም እኒአው። ኣጋታ ብፍላይ ዕላማኣ ቅርሽን ቅርሽን ስለ ዝኾነ ከምታ ብቁልዕነቱ ዝፈልጣ ለዋህን ለጋስን ኣይነበረትን። ናብቲ ዝሰርሐሉ ሆቴል ብተደጋጋሚ ክትምላለስ እንከላ ይሪኣ እሞ ኣመና ይሓዝነላ። ስምዒቱ ነጊሩ ምስኡ ንኽትከውን ክሓታ እንከሎ እውን ብጣዕሚ ስለ ዝተቐየረት ፍቓደኛ ኣይነበረትን። ኩሉ ግዜ እውን ሓሳቡን ከይተቐበለት ሓዲጋቶ ትኸይድ። ግዜ ክኸይድ እንከሎ ግን ብተደጋጋሚ ከይፈትዎ ይራኸቡ እሞ ቀራረቡ ይግደዱ። ድሕሪ ግዜ ክልቲኦም ነንሕድሕዶም ዝነበሩ ፍቕሪ ኣሚኖም ናብቲ ብቁልዕነቶም ዝዓበይሉ መንደር እናተመለሱ እናረኣና ፊልምና ይውዳእ። ከም ዝፈትኹም ኣይጠራጠርን። ሓሳብ ርእይቶኹም ኣብ ኮመንት ግደፉ። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።